ክቡራት ኣሕዋት፣ እንኳዕ ደሓን መጻኽን። ስመይ ኤደን እበሃል። ሎማዓንቲ ከዓኒ ንሓራሳት፣ ንጥኑሳት፣ ንሓራሳት ማለት እዩ፣ ቁሩብ ትሪ ሓደ ሓደ ነገራት ከካፍለክን ዝደለኹ ነገር ሒዘልክን መጽየ ዘለኹ። ክትፈትዎ ኢኻ ተስፋ ይገብር። የቐንየለይ ኣሕዋተይ። ክቡራት ኣሕዋተይ፣ ሎማዓንቲ እምበኣረይ ንዓኻትክን ስፔሻሊ ነዚአን ነፍሰ ጾር ኣዴታት ክትወልዳ ዝቐረብክን ሓደ ሓደ ግዜ ክትቅረብኦ ዘለክን ነገር ማለት እዩ። ብፍላይ ከኣ ነዚአን ቦካራት ማለት እዩ። ኤክስፐሪየንስ ደይብልክን፣ ሰብ ዘይብልክን፣ ዩ ኖው፣ ኣብ ዓዲ ኣዴኻ ኣላትካ፣ ሓፍትኻ ኣለሃካ፣ ኣዝማድካ ኣለውኻ። ኣብዚ ግን ሰምታይምስ ኣብቲ ትቕመጦ ዓድስ ወላ ሓደ ሰብ ዘይትርእየሉ ግዜ ክህሉ ይኽእል። ሶ ከመይ ጌርክን ክትቀራረባ ከም ትኽእላ ምሳኻትክን ከካፍለክን እየ። ክቡራት ኣሕዋት፣ እዛ ኣይፎን ናተይ ተሰይራትኒ ስለ ዝኾነት ብኸምኡ ምኽንያት እየ ትግርኛ ደይገበርክዎ እዚ ኣርእስቲ ማለት እዩ። እንደገና ከዓኒ ዳሕራይ ከማን ክምልሰልኩም ኣይክእልን እየ፣ ብቴሌፎን ገይረ ኩሉ ግዜ ድምልሰልኩም ነይረ እሞ ይቕሬታ ክሳብ ዘዕርያ ክብለኩም እንዳበልኩ። ኦኬ፣ ቁጽሪ 1 ማለት እዩ። ቁጽሪ 1 ቅድሚ ምሕራስክን ማለት እዩ። ሰሙን ክልተ ሰሙን ክተርፈክን ከሎ መረቕ ትሰርሓ ማለት እዩ። ጽቡቕ መረቕ ኣብ ዓቢ ድስቲ ጌርክን ትሰርሓ፣ ምኽንያቱ ብጣዕሚ ከድልየክን ኣሎ ግዜ፣ ዋላ በርበረ ገለ ትጸልአሉ፣ ገለ ትጸልአሉ ግዜ ኣሎ። መረቕ ግና ኣውጻእ ኣቢልክን ፍትፍት ኣቢልክን እንጀራ ትበልዓ ማለት እዩ። ይልስልሰልካ ኣብ ከብድኻ ማለት እዩ። ሓራስ ከለኻ ናይ ብሓቂ ከድልየክን እዩ። ሶ መረቕ ሓደራኽን ኣብዛሕ ኣቢልክን ሰሪሕክን ኣብ ፍሪጅ፣ ፍርቆ ኣብ ፍሪጅ ተቕምጦ ዋላ ፍሪዘር። ኦኬ፣ ክቡራት ኣሕዋተይ፣ ምሽ መረቕ ትሰርሕኦ ድሓር ከምዚ እንዳገበርክን እንዳመላእኽን ከከምዚ ነንሓንሳብ ማለት እዩ ወይ ነንክልተ ሰብ ኣብ ፍሪዘር ተእቲኽንኦ ወላ ሓንቲ ይከውን እዩ። ጥራይ ቤትሮ ተጠቐማ ተኽኢልክን ማለት እዩ። ኦኬ፣ እዚ ናይ ላዕሊኡ ኸኣ ሰሊኮን ማለት እዩ። እዚ ጎማ ኣይኮነን፣ እዚ ሰሊኮን እዩ። ሶ ወላ ሓንቲ ይከውን እዩ። ጎማ ኣብዚ ፍሪዘር ኣስተውዒለሉስ ይነቅዕ እንተ ደኣ ፍሪዘር ኣእቲኻዮ ማለት እዩ። ደስተውዓልኩሉ። ሶ ከምኡ ትገብራ ማለት እዩ። ካልኣይ ከኣኒ ጸብሒ ማለት እዩ። ቀይሕ ጸብሒ፣ ጽቡቕ ቀይሕ ጸብሒ ኣብ ዓቢ ድስቲ ጌርክን ንሓደ ናይ ዓቢ ፋሚሊ ሳይዝ ማለት እዩ ትሰርሓ፣ ጽቡቕ ጌርክን ትሰርሖ ምሽ። ድሓር ከምኡ ከምዚ እንዳገበርክን ምስ ዛሕለ ኣብ ፍሪዘር ተእትዎ። ድሓር በዓል ቤትክን ኣይሽገር፣ ንስኻትክን ኣይትሽገራ ማለት እዩ። ነዚ ዝብለክን ዘለኹ ነዚ ፋሚሊ ዘይብልክን ማለት እዩ። ኣነ ዝገብሮ ዝነበርኩ እየ ዝነግረክን ዘለኹ። ኣብ ናይ ዳንኤል እኳ ማማ መጽያ ነይራ ሓጊዛትኒ፣ ግን ኣብ ናይ እቲኦም ክልተ ዓበይቲ ባዕለይ ከምኡ ገብር ነይረ ማለት እዩ። ጸብሒ ጽቡቕ ሰሪሕክን ኣብ ከምዚ ጌርክን ኣብ ፍሪዘር። ሽዑ ሆስፒታል ምስ ኣተኽን ገለ መለ ሰብኣይክን ኣይጠምን እዩ፣ ኣውጻእ ኣቢሉ ባዕሉ ኣውዒ ኣቢሉ ክበልዕ ይኽእል እዩ። ምስ ወጻኽን ከኣኒ ኣይትሽገራን ኢኽን ማለት እዩ። ሳልሳይ ከዓ ቅጫ ትስንክታ ማለት እዩ። ክልተ ሰሙን ገለ ክተርፈክን ከሎ ስንክት ኣቢልክን ትፍትፍትኦ ኣድቅቕ ኣቢልክን። ኣድቅቕ ኣቢልክን ኣብ ፕላስቲክ ዚፕላክ ኣብኡ እንዳቋጸርክን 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 ተቐምጥኦ ኣብ ፍሪጅ። ወላ ሓንቲ ይከውን፣ ሓንቲ ይከውን። ደሓር ጋሻ ክመጸክን ከሎ ወይ ከዓ ክትጠምያ ከለኽን እታ ቅጫ ኣውጻእ ኣቢልክን ተውዕያ ኣምሽ ኣብዚ ስቶቭ ጌርክን ጠስምን በርበረን ጥራይ ኢኽን ተእትዋላ። ሬዲ እዩ፣ ተሰሪሑ። ጠስምን በርበረን ጌርክን ሕውስ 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 ተብልኣ። ጸገም የለን፣ ኣይትደኽማ ኣይትብላ ማለት እዩ። እዚኣ ክሕሰባላ ኢኽን። ራብዓይ ከዓኒ፣ ያ፣ ወርሒ ክልተ ወርሒ ክተርፈክን ከሎ ገዓት ሓሚስክን ኣቐምጥኦ። ሕጂ ኣብዚ ዓዲ ክትሕምሶ ከለኻ ከምቲ ናይ ዓድና በብሓደ ኣብ ባዴላ ጌርካ ኣይትውዕልን ኢኻ። ኦኬ፣ እንታይ ትገብራ? ስገም ተረኺብክን ማለት እዩ። ስገምን ካብዚ ናይ ፓንኬክ ከዓኒ ዋላ እዚ ኣንታይ ጀሚማ ወይ ዝኾነ ኣንቲ ጀማይማ or something like that ኣሎ ናይ ፓንኬክ ሓሪጭ። ካብኣ ሓንቲ ኩባያ እንተ ደኣ ስርናይ ጌርክን ርብዒ ኩባያ ኸኣ ካብታ ናይ ፓንኬክ ትሕውሳላ ማለት እዩ። ድሓር ትሕምስኦ። ክትሕምስኦ ከለኽን ኣላትኒ ቪድዮ ፖስት ክገብረልክን እየ፣ ካብኡ ረኣያኽን። ኣብ ኦቨን ኢና ነእትዎ ኣብዚ ዓዲ፣ ኣብዚ መስርሒ ናይ ላዛኛ ገለመለ ኣብኡ ጌርና ሕውስ ሕውስ ኣቢልና ነእትዎ ምሽ። ድሓር ጸጸኒሕክን ኮፍ ኢልክን ከለኽን ኣትሕት ተብልኣ ምሽ፣ ጸጸኒሕክን ኣኹስ ኣይትደኽማ ኣይትብላ። ኣኹስ እንዳበልክን ሓደ ኣርባዕተ ገለ ብሓንሳብ ተእትውኦ ትኽእላ ኢኽን። ሶ ኣይትደኽማን ማለት እዩ። ፈጺምክን ኣይትደኽማን ኢኽን። ድሕረይ ሓርጭክን ኣለክን ማለት እዩ። ጋሻ ክመጸክን ከሎ ከዓ ኣይትሰከፋ። ኣንስቲ ተመጺናኽን ኦኬ እንክነ ሓርጭ እንክነ ጠስምኽን ገዓትኦ ባዕልኽን ትብለን። ምኽንያቱ ክትግዕታን ገለን ኣይትኽእላን ኢኽን። ንሕና ተሲእና ንግዕት ነይርና ሓንሳብ ሓንሳብ፣ ገሊአን እኳ መብዝሕትአን መጺአን ባዕለን ንገብሮ እየን። ግን ሓደ ሓደ ግዜ ከዓ ዕበይ ዝበለ ሰብ ገለ ክመጸካ ከሎ ትስከፍ እንዲኻ ባዕልኻ ትገብሮ ማለት እዩ። ሶ እንተ ደኣ እቲ ስርናይ ንበይኑ ኮይኑ ብጣዕሚ ከቢድ እዩ፣ ክትግዕቶ ከለኻ ይተርር ማለት እዩ። እንተ እቲ ናይ ፓንኬክ ቁሩብ ኣእቲኻሉ ግን በቲ ይምቅር፣ በቲ ከዓኒ ይቐለልካ ማለት እዩ፣ ኣይትደክምን። ሶ ሓርጭክን ከዓኒ ኣዳልው ተብሎ ክልተ ቀነ፣ ክልተ ወርሒ ገለ ክተርፈክን ከሎ። ጠስምኽን ከዓ ከምኡ ማለት እዩ። ሕጂ ንኣብነት ኣብ ኣሜሪካ ንቕመጥ ማለት እዩ። ኣብዚ ዓቢ ዱካናት ጠስሚ ኣሎ ዝሽየጥ ማለት እዩ። ሕጂ ኣነ ብባኮ እየ ዝገዝኦ። ነቲ ባኮ 36 ፓውንድ፣ 80 ቅርሺ ድዩ ገለ ዋግኡ ዓቢ። ሶ እሱ ትገዝኦ ምሽ ኣርባዕተ ድስቲ ገይረ እየ ዝብሎ። ኣርባዕተ ድስቲ ገይረ ናይ ዓመት ሙሉእ ብሓንሳብ ክልሶ ማለት እዩ። ከሊሰ ሽዑ ኣብ ከምዚ ኮንቴይነራት ኣብኡ እንዳመላእኩ ፍሪዝ ዝገብሮ ሓንቲ ጥቀም ማለት እዩ። እሳ ምስ ተወደእት እታ ሓንቲ ካብቲ ፍሪዝ ዘውፃ ከምኡ እንዳገበርኩ እየ ዝጥቀም። ሶ እቲ ናተይ ሲስተም እየ ዝነግረክን ዘለኹ። ንመጀመርያ ጓለይ ዝሓረስኩሉ ግዜ ዝገዛእክዎ ኣቕሓ ክርእየክን እየ። ናይ ብሓቂ እየ ዝፈትዎ፣ በቃ ናይ ብሓቂ ጽቡቕ ንጠስሚ ማለት እዩ፣ ክርእየክን እየ። ሕጂ ንኣብነት እንተ ደኣ ጠስሚ ብዙሕ ከሊስክኒ ማለት እዩ፣ ንጠስሚ ክልተ በዚ ይኣኽለክን እዩ ማለት እዩ። ንዓመት ሙሉእ የጽንሐክን። ኦኬ፣ እንደገና ሓርጭ ከማን ኣብዚ እየ ዘቐምጥ፣ ናይ ገዓት ሓርጭ ከም ትሪኦ ዘለኽን። እዚ ሕጂ ሕሙስ ሓርጭ ዝተሓመሰ እዩ፣ ሬዲ ማለት እዩ። በቃ ምግዓት ጥራይ እዩ። ሶ ከምዚ ኣቕሓ ገለ ትረኽባ ኢኽን ኣብ ዎልማርት እየ መስለኒ ገዚአዮ። እዋይ ነዊሕ ዓመት ገይሩ፣ ብዙሕ እዩ ገይሩ። ምሳይ ቤት ጓለይ ክወልድ ከለኹ ዘበልክዎ እዩ ዝገዛእክዎ እዩ። ሶ ከምዚታት ክትረኽባ ከለኽን ክገጅፈልክን ምእንቲ ጽቡቕ እዩ። ኣብ ፍሪጅ ከዓ ሰጥ ክኸውን ምእንቲ ንማለት እዩ። ሶ ከምኡ ትገብራ ማለት እዩ። ካልእ ከዓ እንታይ ከድልየክን ይመሲልክን? እዚ የዕጽምቲ ዘለዎ ስጋ ትገዝኣ ምሽ፣ በጊዕ ተረኺብክን ከዓ ዝበለጸ ከም ኣልጫ ጌርክን ትሰርሖ ኣሎ። ኣብዚ ዝሰራሕኮ ቅድሚ ሕጂ ኣሎ፣ ክበክን እየ፣ ፖስት ክገብረልክን እየ። ኣልጫ ከሎስ ማይ ዘለዎ ማለት እዩ። ማይ ዘለዎ ጌርክን ትሰርሖኦ ብጣዕሚ ጽቡቕ እዩ ንዓኻትክን። ክትጠምያ ከለኽን ካብ ሰብ ኣይትደልያ፣ ገለ ኣይትደልያ። ኦፍ ኮርስ ናይዛ ዓዲ ሰብ ጥዑም እዩ፣ ይሕግዘካ እዩ ገለ መለ፣ ግን ሶ ኣልጫ፣ ካሮት፣ ድንሽ፣ ዙኪኒ ገለ ገለ ግብር ኣቢልክን ትሰርሖኦ ምሽ፣ ከምታ ዝበልኩን ኣብዚኣ ጌርክን ሓደ ኣርባዕተ ሓሙሽተ ፍሪዘር ተእትውኦ። ደሓር ንስኽን ሰብኣይክንን ኣይትደኽማ ኣይትብላ። ምኽንያቱ ምስ ሓረስካስ ናይቲ ቆልዓ ከማን ብጣዕሚ እዩ ድብርትዓካ፣ ምስቲ ቃንዛ ዘለካ፣ ምስቲ መብዛሕትና ከዓ ብሰርጀሪ ስለ ንወልድ ከቢድ እዩ፣ ብጣዕሚ ብጣዕሚ እዩ ከቢድ። ግን ከምዚ ተቐሪብክን ተጸኒሕክን ግን ወላ ሓንቲ ነገር ኣይትጽገማን ኢኽን ማለት እዩ። እዚ ከዓ ነቲአን ኣሕዋትና ሓጋዚ ደይብለን፣ ኣደ ደይብለን፣ ኣቦ ደይብለን እዩ። ኩላህና ከምዚ ኩላህና ስደተኛ ማለት እዩ። ኣነሲ ናይ ክልቲኦም ደቀይሲ ከምኡ እየ ኣሕሊፈ። ከማን ኣብቲ ናይ መጀመርያ ቁርትለይ ማሕስቶይ ገለ ነይረን፣ ኣነ ኣብቲ ዝቕመጦ ነበርኩ ኤርያ። ሓቂ ዘረባ ብዙሕ ኣይስራሕንን፣ ኩሉ ባዕለን ንገብርኦ ነይረን። ዋላ እዚ መግብታት ድነግረክን ዘለኹ፣ ዋላ ሓርጨይ፣ ዋላ ኩሉ፣ ዋላ ጠስሚ ክገብር ከለኹ ይሕግዛኒ፣ እዚ ሓርጨ ይሕግዛኒ ማለት እዩ። ጥዑማት እየን ባዕለን ገይረን ነምጻልካ። ሳምታይምስ ማሕስ ጥዑማት ተለዋኻ ባዕለን ሓሚሰን ገለ የምጻልካ ማለት እዩ። ግን ከምዚ ዘይብሉ ዓዲ ትቕመጣ ተኾንክን ከዓ፣ ሕጂ ከምዚ ሕጂ ዘለናዮ ብዙሕ ሓበሻ ዘለዎ ዓዲ ኣይኮነን እዚ ማለት እዩ። ኣብዚ ኣነ ዘለኽዎ ቦታ ሓበሻ ብዙሓት የለውን፣ ደሊኻ ኢኻ ትረክብ፣ ኩሉ ናባኻ እዩ ማለት እዩ። ሶ ንዓኻትክን እየ። ብዝተረፈ ዝኾነ ነገር ሕቶ ተለክን ከዓ ንገራኒ ኢኹን፣ ኣይትሰከፋ። እዚኣ ነይራ ናይ ሎሚ እሞ ፈቲኽን ኣትኮና ተስፋ እንዳገበርኩ ኣብ ዝመጽእ ግዜ ክሳዕ ዝርእየክን ደሓን ቀንያ። ብጣዕሚ እየ ከዓ ዘፍቅረክን ንኹላትክን። እንቋዕ ሓጎሰክን ከዓ ብሰላም እግዚኣብሔር የውጽኽን።